በደም ቅዱስ አዝተነደቀ ተዋህዶ እያ ሀቀኛ ሃይማኖት ካብ ጥንቲ ዝነበረ ብባህርያታ ዘይትንኽነ በደም ቅዱስ አዝተነደቀ ተዋህዶ እያ ሀቀኛ ሃይማኖት። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም ናይ እግዚአብሔር አምላክ ምስኩሉና ይሁን። ነዚ ከም ናይ ኤርትራ ኦርቶዶክስ ቤተክርስቲያን ደብረ ብርሃን ቅዱስ ስላሴ ሳኖህ ዘእዝፍኖ መደብ ትንሳኤ ዘተዋህዶ ቻነል ተኸታተልታ ዝኾንኩም ኩላኹም ህዝበ ክርስቲያን ከመይ ፀኒኹም? እሹም በኣር ከም ፈቓድ እግዚአብሔር አምላክ ደብርና ደብረ ብርሃን ቅዱስ ስላሴ ሳኖህ ዘ ናታ ቻነል ብምኽፋት ስራሓ ኣብ ተጀምረሉ ዘላ ግዜ እዋን ኣቦና ኣቦኦሻ ሃብታኣብ ናይዚ ደብርና ካህን ኣገልጋሊ ዝኾኑ ኣቦኦሻ ሃብታኣብ ቀሺ ሰለሞን ኣብ ማእኸልና ተረኺቦም ነዛ ቻነል ንኽላሊና ኣብዚ ቀሪቦም ኣለው። እሽ እምበኣር ኣቦና ነዚ ዕድሜና ኣኽቢርኩም ናብዚ ክትርከቡ ካልኩም እግዚኣብሔር ኣምላኽ ክብረት ይሃበልና። ኣይውን ክብረት ሃበልና። እሽ እምበኣር ከም ፈቓድ እግዚኣብሔር ኣምላኽ በቲ መጀመርያ እንጅምሮ ሕቶ ነዛ ቻነል ናይ ደብረ ብርሃን ቅዱስ ስላሴ ትንሳኤ ዘተዋህዶ ትብል ቻነል ንኸተላልዩና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ክቡራን ህዝበ እግዚኣብሔር ዓበይትና ኣሽቱን ኩላትኩም ነዚ ቻነል እዚ ኣብ ዝተፈላለዩ ቦታ ኮንኩም ዝትከታተልዎ ዘለኹም ብሓቂ እዚ ዕላማ ናይዛ ቻነል እዚኣ ወይ ድማ ናይዛ ናይ ዩቲብ ቻነል ዘላ ዕላማ እንታይ እንተተባሃለ ደብርና ደብረ ብርሃን ቅዱስ ስላሴ ካብተን ካልኦት ኣብያተ ክርስቲያናት ዝተፈለየት ኣይኮነትን። ኣብ ትሕቲ ሃገረ ስብከት ናይ ሰሜን ኣሜሪካን ካናዳን ከምኡ ውን ብኣቢላ ውን ኣብ ትሕቲ ቅዱስ ሲኖዶስ ከም ምዃና መጠን እቲ ዕላማ ናታ ካብቲ ካልኦት ኣብያተ ክርስቲያናት ወይ ድማ ኣብ ትሕቲ ሱር ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ዘለዋ ኣብያተ ክርስቲያናት ዝፍለ ዕላማ የብላን። እንታይ ዳ እዩ ካብቲ ዕላማ እንብሎ ሓፈሻዊ ዕላማ ናይ ቅዱስ ቤተ ክርስቲያንና ገለ ክፋል ኣንሕና በቲ ዓቕምና ንምእመናንና ኣብ ዘመን እዚ ድማ ብሕልፊ ምእመናን ከምቲ ናይ ቀደማ ቤተ ክርስቲያን መፂኦም ብዝረኽቦ ምግቢ ጥራይ ዘይኮነ ምስቲ ናቶም ኣካይዳ ምስቲ ናቶም ኣነባብራ ብዝተፈላለየ ቦታ ተዘርጊሑ ስለ ዝርከብ እቲ ምእመንና ንዕኡ ከመይ ጌርካ ትበፅሖ ብዝብል እሞ ከዓ ኣብዚ ዘመን እዚ እዚ ናይ ብሶሻል ሚድያ ዝመሓላለፍ ወይ ድማ ብዝመራኸቢ ብዙሓን ድመሓላለፍ ዓብሊሉ ኣብ ዝረኣየሉ ግዜ ብደብርና ብዓቕምና ድማ ከመይ ጌርና ንምእመናና ንበፅሖም ብዝብል ሰናይ ሓሳብ መንፈሳዊ ቅንኢ ዝተበገሰ እዩ እዚ ማለት እዩ። እቲ ቀንዲ ዕላምኡ ዝገብረሉ ኣብዚ ዓዲ እነብረሉ ነቶም ዓበይትን ነቶም ህፃናትን ወይ ድማ ነቶም ንኣሽቱ ዘለዎ ኣብዚ ዝውለዱ ብሕልፍን ዘተኮረ እዩ እዚ ዌብሳይት ወይ ድማ እዚ ቻነል እዚ ዝኽፈት ዘሎ ማለት እዩ። ነቶም ዓበይቲ ንምንታይ እንተተባሃለ ከምቲ ኣብ ቅዱስ መፅሓፍ እንታይ ይብለና ወንጌል ማቴዎስ ምዕራፍ 4 ተፃሒፉ ከም ንረኽቦ ጎይታ ምድሓና የሱስ ክርስቶስ ዲያብሎስ ክፍትኖ ከሎ መጀመርያ መግቢ ነዚ እምኒ ናብ መግቢ ቀይሮ ጠሚዩ ስለ ዝረኣዩ ከምኡ ኢሉ ከም ዝሓተቶ እቲ ቅዱስ ቃል ነግረና። እግዚኣብሔር ኣምላክ ጎይታ ምድሓና የሱስ ክርስቶስ ዝመለሶ መልሲ ግና እንታይ ነይሩ እንተበልና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል ዝኣንበር ብንጌራ ጥራሕ ይነብርኒ ዝብል እዩ መልሲ ተመሊሱ። ስለዚ ሰብ ብሕልፊ ድማ እቶም ዓበይቲ እቶም ኣመንቲ ዝበሃሉ ኩሉ ግዜ ስጋ ናይ ስጋ ነገር ጥራሕ ደይኮነ ናይ መንፈስ ቀለብ መግቢ እውን ኣድልዮም እዩ። እሞ ከዓ እዚ ዕላምኡ ገይሩ ዝንቀሳቀሱ ዘሎ ዝቻነል ድማ ነዞም ምእመናን እዚኦም ከመይ ገይሮም እዚ መግቢ እዚ ዝቃል እግዚኣብሄር እዚ ይረኽቡ ብዝብል እዩ። እዞም ምእመናን እዚኦም ድማ ኩላና ከም ንፈልጦ ብሕልፊ ኣብዚ እዋን እዚ ብዝተፈላለየ መገዲ ይፍተኑ ዘለውሉ ዘመን እዩ ማለት እዩ። ሰባት ካብ ቤተ ክርስቲያን ንእሽተይ ምክንያት ብምርካብ
نتزعبي علامة مراس منكست أملاك زبل ناب جيابير أملاك حادة موخان زبل بمزنقع استفال علي مخنيات ببولتيكا ديو بعاليت ديو بخالي ننا أشتو مخاب زعالم زي ترف نقر زي سانا خلولو زلو قزيئيو سلازي كابزي قوال مقدي ويدما كابزي زيد اللي نقر وزيوم نتي منقست أملاك زور سلو مقدي نمتتح إيمالتي إزي نايقوسنا نايقدس بيتا كريسيانا نزمنات تخدو اللو نقاريو سلأزوز غدات اللو نقاريو بتحد وقنون انترينا توم هزقانات دقناون أبزي عد إنو اللوم زلنا بحلفي ماي ناي عدنا زي بلوم اتمنفس اتبرخات ناي أب عدنا زلو تقبولو زي لخوفو نازي نقارزي كمي جيرنا ناب أما بتحنا مخاء مقد بوثات نازو حزولو مقدي بتعاقمنا النسعرو اللو شانليو مالاتي زي شانلزي سلازي نازي خلطة عبيتي مخاء قدس بيتا كرسياننا نزمنات كسر حلو تسنحت بقانا استبقى سنقر حدش نقر ايكونن قن نازي خلطة عبيتي علاماتات حيزي اعتبقى سازا لازا شانلزي يا شي يا بتعامي كمزي كتبولو ناز انا حمابونا እቲ ሒዛቶ ዘለ ዓላማ ብዓብኡ እውን ካብቲ ሽማ ምስ ንሪኦ እውን ትንስያ ዘተዋህዶ ማለት ብጣዕሚ ሓደ ዓበ ሸም እዩ ልክ ከምዚ ክትገልፁና ፀናኹም ዓብዪ እቲ ዕላማ እውን ኣዝዩ ዓብዪ ንዓብዪ ይኹን ንእሽቶ ይኹን ኣዝዩ ሰፊ ዕላማ ማለት እዩ ብፍላይ ኣብዚ ኣብ ደገ ዘለና ሰባት ብፍላይ ኣብዚ ወፃእ ዘለና ማለት እዩ ኩለና ከምቲ እንፈልጦ እቲ ማስ ሜድያ ኣብኢልና እዩ ነዚ ነገር እዚ ድማ ተጠቀምቲ ክንኸውን ባብይ ወን ተበታክርሰውን በከምዚ ዓባርሲ ተበጊሳ ከተብለና መሃላ ብጣዕሚ ዓብ ነገር እዩ ልክ ከምቲ ዓንቲ መጀመርታ ዝበልናያ ድማ ሽማ ድማ ትንስያ ዘተዋህዶ ማለት እዩ ምናልባት ነዚ እውን ንሸክ ትገልፁልና እቲ ትንስያ ዘተዋህዶ ካብቲ መጀመርታ ክትወፅእ ከምኡ ሽም ክወፃ መሃሉ ነዛ ቻነል እንታይ ስለዝተደለ ወይ ድማ ትርጉም እውን ንከምኡ ክወፃ መሃሉ እሺ ጽቡቅ ሕተ እዩ ኣብዚ እንታይ ኣሎ ትንሳኤ ዝተዋህዶ እያ ትስማ ተጠቂሱ ዘሎ ኩላትና ከም ንፈልጦ ትንሳኤን ተዋህዶን ዝብል ነገር ተኣሳሳረ እዩ እቲ ተዋህዶ ዝብል ቃል እንተርኢናዮ ሕጂ ቃል ስጋ ኮነ ካብ ዝብል ኣብ ወንጌል ዮሃንስ ምዕራፍ ሓደ ተፃሒፉ ከም እንረኽቦ ማለት እዩ ቃል ስጋ ኮነ ናይ ቅዱስ ቤተ ክርስቲያንና ስም ኤርትራ ኦርቶዶክስ ተዋህዶ ቤተ ክርስቲያን እዩ ካብቶም ካልኦት ኣብያተ ክርስቲያን ብጀካተን ኦሪንታል ኣብያተ ክርስቲያናት ደለዋ ካብኡ ዝፈለያ ትስማ እንታይ እዩ እንተ ኢልና ተዋህዶ ዝብል ቃል እዩ እቲ ኦርቶዶክስ ዝብል ምናልባት ኣብ ግሪክ ኣብ ራሽያ ኣብ ካልእ ክንረኽቦ ንኽእል ንኸውን ኢና እቲ ተዋህዶ ዝብል ግን ብፍሉይ ነቲ ናህና እምነት ዝገለፅ እዩ ማለት እዩ ተዋህዶ ማለት ድማ ካልእ ውሽጣዊ ዕሙቕ ዝበለ ትርጉም ዘለዎ እዩ ካብቶም ሓሙሽተ ኣዕማደ ምስጢር ናይ ቅዱስ ቤተ ክርስቲያንና እቲ ካልኣይ ብካልኣይ ኩሉ ግዜ ዝጥቀስ ምስጢረ ተዋህዶ ወይ ድማ ምስጢረ ስጋዊ ዝብል ኣለና እሱ እንታይ እዩ ጎይታ መድሓና የሱስ ክርስቶስ ኣብዚ ምድሪ እዚ ክመፅእ ከሎ ካብ ኣዴና ቅዱስ ድንግል ማርያም ካብ ስጋኣ ስጋ ካብ ነብሳ ነብሲ ተዋሂዱ ኢና ንብል እዚ መሰረታዊ እምነት ናይ ቤተ ክርስቲያንና እዩ ካብቶም ሓሙሽተ ኣእማድ ዝበሃሉ ተወሳኒ ዝኾነ እሞ ከዓ ኣብ ክርስትና ተወሳኒ ዝኾነ ነገር እዩ እዚ ተዋህዶ ዝብል ቃል ስለዚ ኣብዚ ትንሳኤ ዘተዋህዶ ክበሃል ከሎ እቲ ተዋህዶ ዝብል ወይ ድማ ሓንሳብ ዝተፈፀመ ካብ ቅድስቲ ድንግል ማርያም ዝተወልዶ ምውላድ እቲ ምውሃድ ዝበሃል ንዕኡ ትንሳኤ ክንፈጥረሉ ኢልና ኣይኮናን ሕጂ እዚ ሽም እዚ ወፅኡ ዘሎ ትንሳኤ ዝተዋህዶ ክበሃል ከሎ እቲ ተዋህዶ ንመን እዩ ዝውክል እንተ ኢልና ነታ ቅዱስ ቤተ ክርስቲያን ዝውክል ቤተ ክርስቲያን ክበሃል ከሎ ድማ ኣብ ቅዱስ ቤተ ክርስቲያንና ፀቢቓ ከም ትምህረና ዝተፈላለየ ትርጉም ኣለዎ ብሕልፊ ድማ ኣብ ሰለስተ ዓበይቲ ትርጉማ ይኽፈል እዩ ማለት እዩ ካብቲ ትርጉም እቲ ቤተ ክርስቲያን ዝብል ሓደ ዝኾነ እንታይ እዩ ሕብረት ናይ ክርስቲያን ወይ ድማ ሕብረት ናይ ኣመንቲ እዩ ማለት እዩ ስለዚ ዝተዋህዶ ንቤተ ክርስቲያን ውክል ካብ ዝኾነ
እቲ ተዋህዶ ዝበሃል ቃል እውን ንምእመናን ንሕብረት ምእመናን ይውክል እዩ። ሕጂ ትንሳኤ ንምንታይ ተደልዩ እዩ ዝቃል እዚ ተመሪፁ እንተይልና ነቶም ምእመናን ካበዮም ክትስኡ እንተይልና ተጠሚቖም ነይሮም ካልኣይ ግዜ ክጥመቑ ዘይኮነ እንታይ ካብ ምንታይ ዳ እዮም ክትስኡ እንተይልና ክሕደሱ ብምንታይ እዮም ድሕደሱ ብንስሕ። ስለዚ ዕላማ ናይ ዝቻነል እዚ ንንኣሽቱ ኹን ንዓበይቲ ይኹን ትንሳኤ ክበሃል ከሎ ድማ ተነሲሖም ናብ ቅዱስ ቤተ ክርስትያን መፂኦም ስጋውን ደሙን ቀሪቦም ንመንግስቲ ኣምላኽ ንወርሱ ንምግባር ስለ ዝኾነ እቲ ዕላማ እቲ ቀንዲ ዕላማ ናይ ዝቻለን እዚ። ስለዚ ትንሳኤ ካብ ሞት ናብ ሂወት ሞት ዝበሃል ትንሳኤ ክነልዕል ከለና ኣንፃሩ ዝመፅእ ኩሉ ግዜ እንታይ እዩ? ሞት እዩ ሚዞ። ስለዚ ሞት ካብ ኮነ ካብ ሞት ኢና ከነተስኦም ንደለለና። ሞት ዝበሃል ብመንፈሳዊ ዓይን ከዓ እንታይ እዩ እንተይልና እንተሓቲትና ከምቲ ጎይታና ኣብ ወንጌል እውን ጠቂስዎ ዘሎ ማለት እዩ እቲ ምዉት ምዉታ ስንምዉት ይቕበርዎ ወይ ኢሉ ከም ዝተዛረበ ሞት ዝበሃል ካብ መንፈሱ ዝተፈለየ ሰብ እዩ። እቲ መንፈሳዊ ነገር ዘይብሉ ሰብ እዩ ምዉት ዝበሃል ማለት እዩ። ስለዚ ከምኡ ክሳዕ ዝኾነ ነቶም ምዉታት ብመንፈስ ምዉታት ደለዉ ንምትንሳእ ምእመናን ተባሂሎም ብ40 ብ80 ትውልዲ ካብ ናይ ስላሴ ረኺቦም ክንሶም ኣብ ዓለም ጠሊቖም ወይ ኣብ መንፈቕና ጠሊቖም ወይ ኣብ ካልእ መገዲ ዘየድሊ ካብ ገፅ እግዚኣብሔር ዘርሕቕ መገዲ ሒዞም ዝኸዱ ሰባት ንዕኦም ትንሳኤ ንምፍጣር ብንስሓ ንክምለሱ ብዝብል እዩ ሕጂ ትንሳኤ ዝተዋህዶ ዝብል ቃል ዘስምዕ ዘሎ ማለት እዩ። ንፅርቲ ኮይኑ ብጣዕሚ ዓብ ትርጉም ዘለዎ እዩ ማለት እዩ። ብፍላይ ኣብዚ ግዜ እዚ ከምቲ ንፈልጦ ኩሉ ሰብ ማስሜዳ ክጥቀም ይኽእል እዩ። ከከም ኣጠቃቅሞ ማለት እዩ ኣወንታዊ ሸነኽ ኣለዎ ምስ እውን ኣሎታዊ ሸነኽ ኣለዎ ማለት እዩ። ስለዚ ምናልባት እውን ነዚ እውን ንዓና ንምእመናን ከምኡ ድማ ብዓብዪ ድማ ንቤተ ክርስትያን ማስሜድያ እንታይ እቲ ቀንዲ ረብሓ ንቤተ ክርስትያን ይኹን ንዓና ንምእመናን ካብኡ ክንረኽቦ እንኽእል ነገራት ምክንያቱ ከምዚ ኣንተይ ዝጠቐስናዮ ኣሉንታውን ኣወንታውን ኣለዎ ማለት እዩ። ንቤተ ክርስትያን ድማ በዚ መንገዲ ንክትቀመሉ ነቲ ናይ ማስ ሜድያ ሸነኽ ስራሕ ድማ እንታይ እዩ እቲ ብኡ ትጥቀመሉ ትኽእል ከም ምእመናን ንዓና ድማ ብክልቲኡ መዳይ ክትገልፅልና ንእሽተይ። ከምቲ ኣቐዲምና ዝጠቐስናዮ ቤተ ክርስትያን መቼም ሓንሳብ ብደም ክርስቶስ ዝተሃንፀት ዝወቀበት ስለ ዝኾነት ንዓኣ ዘድልያ ወላ ሓንቲ የለን። ብዘይ መንቅብ ይፈጢርዋ እግዚኣብሔር ኣምላክ ወይ ድማ ብዘይ መንቅብ ይሃኒፅዋ እግዚኣብሔር ኣምላክ። ጎይታ መድሓና የሱስ ክርስቶስ ክብሪ ንዝክረስሙ ይኹን። ብደሙ ዝመስረታ ስለ ዝኾነት ታ ቅዱስ ቤተ ክርስትያን ንዓ ዘድልያ ወላ ሓንቲ ነገር የለን። ማስ ሜድያ ኣምፅኢኻ ካልእ ኣምፅኢኻ ዝውሰኻ ወይ ድማ ዝድመረላ ነገር የለን። መንዳ እዩ ዝውሰኸሉ ዝድመረሉ እንተይልና ኩሉ ግዜ ዕቤት ዝደሊ ትምእመን እዩ ትምእመን ኩሉ ግዜ ዕቤት ስለ ዝደሊ እዚ ማስ ሜድያ ድማ ከም ምእመናን ወይ ድማ ከም ደቂ ቤተ ክርስትያን ከመይ ጌርና ኢና ክንጥቀመሉ እንተይልና ሓቂ እዩ። ኣብዚ እዋን እዚ ዓይንኻ ዓሚትካ እዚ ማስ ሜድያ እዚ መራኸቡ ዝሓና የድልየኒ ኢልካ ዓሚትካ ዓይንኻ ዝኽየደሉ እዋን ኣይኮነን። ኩሉ ሰብ ኣንኳይ ዓበይቲ ስፃውንቲ ከይተወለዱ እዮም ንዑ ክጥቀምሉ ዝፍተነሉ ዘሎ እዋን እዩ። ስለዚ እዚ ነዚ ነገር እዚ ድማ ንረብሓ ቤተ ክርስትያን ንረብሓ መንፈሳዊ ንቅዱስ ነገር ክንጥቀመሉ ግቡእና እዩ። ከምኡ ስለ ዝኾነ ኢና ድማ ሓደ ነገር እዚ ማስ ሜድያ ጉዳኣቱን ጥቕሙን ኣለዎ። ግን እቲ ቀንዲ ጥቕሙ እንታይ እንተኢልና እቲ ምእመን ኩሉ ግዜ ደገፈ ድልየ እዩ። ምእመን እውን ጥራሕ ደይኮነ ዋላ እቲ ካህን ዋላ ልዕሊ እዩ ዘሎ ዋላ ጳጳስ እውን ከይተረፉ ዋላ ፓትራሪ ከይተረፉ እውን ኩሉ ግዜ ደገፈ ድልየ ሰባት ድኹማት ስለ ዝኾና ከምቲ ሃዋርያ ቅዱስ ጳውሎስ ኣብ መልእኽቱ እንታይ ኢሉ ፅሒፉ ኣሎ ኣነ ድማ ብዚ ዝሰብኮ ዘለኹ በዚ ዝምህሮ ዘለኹ መገዲ ከይዕንቀፍ መታን እንታይ ግበሩ ኢሉ ፀልዩ ኢለ ኢሉ ማለት እዩ። እሱ ልኡኹ እግዚኣብሔር ኮይኑ ባዕሉ እግዚኣብሔር ኣምላክ መፅኡ ሰሚዎ ክንሱ ግን ንከይዕንቀፍ ኩሉ ግዜ ደገፍ ስለ ዘድልዮ ማለት እዩ ድኻም ካብ ሰብ ስለ ዘይተርፍ ማለት እዩ ፀልዩ ኢለይ ከም ዝተባሃለ ኩሉ ግዜ ኣብዚ ማስ ሜድያ መፂና ድማ ንሕና እንታይ ኢና ክንገብር መንፈስና ንክነንቅሕ። ኣብ ካልኣይ መልእኽቲ ናይ ቅዱስ ጴጥሮስ ተፃሒፉ ከም ዘሎ ሓደ ነገር
አብዝንታዩ ኢሉ ተጻፈልናሉ በናይ ጎይታ መርሐናን ኢየሱስ ክርስቶስ ጸጋን ንዑብን ፍላጥ ግና ዕበዩ ኢሉ ገሊጸሉ ሕጂ ዕቤት ክርከብ እንተ ኾይኑ ብኸመያት ዓቢ ሕጂ ዕቤት ክበሃል ኩሉ እንታይ ሓደ መዓልቲ ክልተ መዓልቲ ትገብሮ ነገር ኣይኮነን ኩሉ ግዜ ክትገብሮ ዝግበኣካ ነገር እዩ ማለት እዩ ክትዓቢ እንተኾንካ ከዓ ኩሉ ግዜ ኣብ መንፈስ ክትህሉ ኣለካ ኣብቲ ሰናይ ዝኾነ መንፈስ እግዚኣብሔር ክትህሉ ኣለካ እንተዘይኮነ ክትዓቢ ኣይከኣልኒ ከመይ ጌርካ ኣይከኣልኒ ከምኡ ስለ ዝኾነ ክርስቲያን ድማ ብሕልፊ ድማ ወዲ ተዋህዶ እንታይ ክገብር ዘሎ ኩሉ ግዜ ኣብ መንፈስ ስራሕ እንተወዓለ ኣብ ስራሕ እውን እንተጠለቐ ጎኑ ጎኑ እሞ ከዓ ልዕሊ ኩሉ ነገር ግን ብመንፈስ መንግስቱን ፅድቁ ንድለዩ ኩሉ ድማ ክውስኸልኩም ኢና ተባሂልና ዘለና ከምኡ ስለ ዝኾነ እዚ ማስ ሜድያ ድማ እንታይ ጥቕሙ እንተ ኢልና ይራኽበና ኩላህና ንራኸብ ኣለና መልእኽቲ ሕጂ ንኣብነት እንተርእና ካብ ቅዱስ ሲኖዶስ ዝመፅእ መልእኽቲ ኣብ ሓንቲ ሰዓት ኣብ ሓንቲ ደቂቕ ኢና ንረኽቦ ዘለና በቲ መራኸቢ ብዙሓን ኢና ንረኽቦ ዘለና ብካልእ መገዲ ኣይኮነን እቶም ኣቦታትና ድበልዎ ኣብ ኢሮጳ ሃለዎ ኣብ ኤርትራ ሃለዎ ኣብ ካልእ ሃለዎ ብዘይገድስ ከም ሓንቲ ቃል ኢና ንሕና ኣብዚ ኮይና ንሰምዖ ኣብ ኦክላንድ ዘላ ቤተክርስትያን ወይ ድማ ኣብ ድኾነ ቤተክርስትያን ዘላ እትሰምዖ ሓንቲ ቃል ይኸውን ኣሎ ሓንቲ ድምፂ ይኸውን ኣሎ እዚ መራኸቢ ብዙሓን ሕጂ ንኩላትና እንታይ ይኮነና ኣሎ ጥቕሚ ረብሓ እዩ ማለት እዩ ነቲ ምእመን ብዓብዩ ድማ ብሓደ መንፈስ ብሓደ መልክዕ ንክኸይድ ዓብ ሓገዝ እዩ ልክዕ ከምዚ ኣብ ቅዱስ ቤተክርስትያንና ዝግበር እውን ኣብዛ ዘለናዮ ጥራሕ ደይኮነ እውን ኣብ ኩሉና ቤተክርስትያና ብሕልፊ ብዝዓዲ ዘለናዮ ዝግበር ብዙም እንዳገበርካ ድዩ ብካልእ እንዳገበርካ ነቲ ምእመን ምፅናዕ ይግበር እዩ እዚ ዓብ ረብሓ እዩ ማለት እዩ ስለዚ ክንጥቀመሉ እንተኽኢልና እቲ ባይታ ሰፊሕ እዩ ፀቢብ ኣይኮነን ብጣዕሚ ርሕብ እዩ ክንገብሮ ዝግባአና መልዩ ነገር ኣሎ ማለት እዩ ግን ንመመና እንታይ ጥቕሙ እንተተባሃለ እዚ ኢልካ እውን ክትገልፆ ኣይትኽእልና ብሕልፋ ብዘመን እዚ ማለት እዩ ነዚ ኮይኑ ይስማዓኒነት ተጠቕሙ በቲ ኣሉታዊ ሸነኹ እንተሪኢካየት ማስ ሜድያ በቲ ሓደ ወገን እውን እታ ኣሉታዊ እንታይ እንተኢልና ግዜኻ ይባኽን እዩ ኣብ ሓደ ብክልተ ደይኮነስ ኣብ ኩላትና ዘሎ እዩ ብጣዕሚ ልዕሊ ዓቐን ኣብ ሓሸውየ ኣብ ሓደ ሰርክል ስቕልካ እትኸሎ ነገር እዩ ማለት እዩ እቲ ሓደ ወረ ክትሰምዕ ነቲ ሓደ ከተሳሲ እሞ ከዓ ኣብ ትረፍዓሉ ዘይብልካ ሕራይ ነትምህርቲ ትጥቀመሉ እንትኾንካ ንዓኻ ድናሃንፅ ነቲ ነብስኻ ዝሃንፅ እንትኾንካ ሓደ ነገር እዩ ፅቡቕ እዩ ግን ኣብ ሸንኮለል እትሕልፎ እውን ብጣዕሚ ብዙሕ እዩ ማለት እዩ እቲ ጉድኣቱ እቲ ጉድኣቱ ኣብ ስራሕ ኣብ መንፈስ ዓብኻሉ ኣብ ኮለል እትሕልፎ ብዙሕ ጉድኣት ኣለዎ እዩ መቸም ከምዚ ብዘመን ዝንሪኦ ዘለና ድማ ሓቂ እንደይ ሓቂ እንዝረበሉ ሓቂ ፈሊኻ ክትፈልጠሉ ዘይከኣል ደረጃ ኢና በፂሕና ዘለና ኣብዚ እዋን እዚ ማለት እዩ ስለዚ ብዛዕባ ናይ ማስ ሜድያ ማለት ብካልእ እውን ብብዙሕ መልክዕ ተገሊፁ እዩ ኣብቲ ካልእ ናይ ቅዱስ ቤተክርስትያን እናቻለን እውን ብብዙሕ ነገር ተገሊፁ እዩ ከም በዓል ልሳን ተባህዶ ተን ዘለዋና ኣብ ቅዱስ ቤተክርስትያን ናኣምነን ኣፀቢቑ ተገሊፁ እዩ ግን ብሓፈሻ ጉድኣቱ ብዙሕ እዩ እቲ ጥቕሙ ግን ካብቲ ጉድኣቱ ከነዕብዮ ንኽእል ኢና ከምዚ ሕጂ ተበጊሱ ዘሎ ነቲ ካብ ጉድኣቱ ንጥቕሙ ንኸነዕብዩ ትፃዕሪ ዘሎ ማለት እዩ ብጣዕሚ ናይ ባሓቂ ኩሉ ንፅር ገሊፅኩም ኢኹም ብፍላይ ኣንሕና ምእመናን ማለት እዩ ኣንሕና ናብ ዝያዳ ተረባሕቲ ማለት እዩ ካብቲ ቤተክርስትያን ትገብሮ ኣገልግሎት ይኹን ኩሉ ነገር እቲ ቀጥታ ቀልጢፉ ክመፃና ዝኽእለሉ መንገዲ ኩሉ ግዜ ብማስ ሜድያና ንረኽቦ ማለት እዩ ዝተፈላለዩ ነገራት እውን በቲ ትኽክል መገዲ ብመንፈሳውነት ምስ ንጥቀመሉ እውን ናይ ባሓቂ እሱት ትኽክል ነገር ማለት እዩ ካብቲ መጀመርታ ገሊፅኩም ናይኹም ዕላማ ናይ እዛ ቻነል እዚኣ እተተበጊሳቶ ዘላ ዕላማ ሒዛቶ ትኸይድ ዕላማ እውን እንታይ ንኽትሃርም እዩ ወይ ድማ እንታይ ስለ ዝተደለዩ እዚ ቻነል ክኽፈት ምኻሉ ብጣዕሚ ኩሉ ገሊፅኩም ናይኹም እግዚኣብሔር ይሃበልና ኣብ መወዳእታ ድማ ምናልባት ንኣና ንመበናን ትብልዎ ንድሕር ኣለኩም ናባኹም ከብለኩም ባእሽ እሺ እንታይ ዝብላ ኣሎ ብሕልፊ ኣብዚ ማስ ሜድያ ማለት እዩ እዚ ሓሶት እንተተደጋገመ ስኒ ሓቂ ይመስል ዝብል ቃል ኣሎ ወይ ናይ ቦታትና ምሳሌ ኣሎ ማለት እዩ ነቲ ሓሶት ብብዝሒ እንተተደጋጊሙ ሓቂ ይመስል እዩ ግን ሓቂ ኣይኮነን ብዛዕባ ቅዱስ ቤተክርስትያንና ብዙሕ ነገር ዝዝረባ ኣሎ ብዛዕባ ቤተክርስትያን
ጥራሕ ደይኮም ብዓብዩ ድማ ብዛዕባ ኣብ ጎይታናን ኣምላኽና መድሓንና የሱስ ክርስቶስ እውን ዝንገር ብዙሕ ነገር ኣብ ማስ ሚድያ ንሰምዖ ኢና። ሕጂ ሰባት በዚ መልክዕ እዚ ብዙሕ ክደጋግም ከሎ ኣብ ምስሓት ገጾም ወይ ኣብ ምድንጋራት ገጾም ስለ ዝኸዱ ከምዚ ዝኣመሰለ ቻነል እንዳኸፈትካ እቲ ሓቂ ምፍላጥ ካልእ እኮ ድኻም ኣይድልዮን እዩ። እዚ ማለት ንሓሶት እንተኾነ ኢኻ ክትፀባብቆ ክትደጋግፎ እትቃለስ እምበር ንሓቂ ንምንጋር ክንደክም የብልናን ባህላያነ ማለት እዩ ኩላትና ንሕና ብዓቕምና ተበጊሱሎ እግዚኣብሔር ኣምላኽ መፈፀምቱ ወይ ድማ ስጋዕ መጨረሻ እንጎይ ይግበረና። ኩላህና ድማ ደቂ ቤተ ክርስቲያን በዛ ኣጋጣሚ ክንፅዕረሉ ክንጎየሉ ዝግበአና ነፍሳት ከነድሕን እዩ ዝግበአና ኣብዚ እዋን እዚ ማለት ክንፅዕር እዩ ዝግበአና። ኣብ ካልኣይ መልእኽቲ ጴጥሮስ እንደገና ምዕራፍ 2 እንታይ ይብል መስለኩም? ነቶም ብዙሓት መስሓቲ ከም ዝመፁ ነቲ መገዲ ሓቂ ድማ ከፅርፉ እንታይ ይብል? ንሳቶም ሰዓት ስለ ዝኾኑ ብዘረባ እናጠበሩ መናገዲ ክገብርኹም እዮም ካብ ቀደም ፍርዶም ኣብ ልዕሊኦም ኣንጠልጢሉ ኣሎ። ኣብ ቅድሚያ ዘላ ድማ ጥቕስ እንተሪኢኹማ ነቲ ዝተበጀቦም ጎይታ ብምክሓድ እውን ኣብ ልዕሊኦም ቅልጡፍ ጥፍኣት ከምፁ እዮም ይብል። ብዙሓት ድማ በቲ መገዲ ርክሰቶም ክስዕብዎም እዮም ብሰሮም እውን እታ መገዲ ሓቂ ክፅረፍ እያ ይብል። ብሰሮም እንታይ ክትኾነ እታ መገዲ ሓቂ ክፅረፍ እያ። ዘይረኣናየ ኣይኮነን እዚ ዝረኣናየ እዩ። ቅዱስ ቤተ ክርስትያንና ብሰንኪ ናይ ሓደ ክልተ መገዲ ወይ ድማ ብሰንኪ እዞም ንቅዱስ ቤተ ክርስትያን ከፅድፉ ብዓብዩ ድማ ነቲ እምነትና ከፅድፉ ዝቃለሱ ሰባት እታ ቅዱስ ቤተ ክርስትያንና ብዝተፈላለየ መገዲ ትፅረፍ ኣላ እያ ዋላ ሕጂ እውን ማለት እዩ። ስለዚ ነዚ ነገር እዚ ነቲ ሓቂ ናይ ቅዱስ ቤተ ክርስትያንና እምነት ንምፍላጥ ክንፅዕ ትግበአና እዩ። መኽሊትና ክንዕቢ ይግበአና እዩ። ሓደ ካብኡ መገዲ ሞ ከዓ ኣብዚ እዋን እዚ ክንሰርሐሉ ዝግበአና ድማ ከምዚ እንዳግበርና ንኸዶ እዩ ሞ ንመገዲ ሓቂ ምፍላጥ እዩ። መገዲ ሓቂ ምፍላጥ ድማ ብዙሕ ድኻም ዘድልዮ ኣይኮነ ነቲ ሓቂ ምዝርዛር እዩ። እቲ ሓሶት ዓብሊሉ ስለ ዘሎ እቲ ሓሶት በዚሑ ስለ ዘሎ እሞ ስለዚ ነዚ ክንገብር እግዚኣብሔር ኣምላክ ንኩላትና በረኸት ካብ ፀጉ ይዓድለና። ናይ ኣዴና ቅዱስ ድንግል ማርያም ናይ ኩሎም ቅዱሳን እግዚኣብሔር ድማ ፀሎትና መለድነትና ይፈለየና። ሽባር ቦሺ ብጣዕሚ ይቐኒልና ግዜኹም ሰዊኢኹም ኩሉ ነገርኩም ሰዊኢኹም ነዚ ናይ ሎም መዓንቲ ኣብ ቃል ክትምህሩና ከምኡ ድማ ምዛ ሓዳሽ ቻነል ትንሳኤ ዘተዋህዶ ንተኸታተትልና ከተላልዩና ግዜኹም ሰዊኢኹም ኩሉ ነገር ምባርኩም እግዚኣብሔር ኣምላኽ ብጣዕሚ ክብረት ይሃበልና። ሽባር ተኸታተልትና ንሎም መዓንቲ ዝነበረና መደብ ነዚ ይመስል ኣቦና ቦኦ ሻብታብ ነዚ መደብ ንኸላልዩናን ከምኡ ድማ ብዛዕባ ማስ ሜዳ እውን ንዓና ከም ምእመና መጠን ጥቕሙን ጉዳእቱን ብሓፈሻ ድማ ክንገብሮ ዘለና ብጣዕሚ ኣስቢሖም ገሊፆምልናዮም ደጊመ ብሽም ምእመና ደብረ ብርሃን ቅዱስ ስላሴ ከምኡ ድማ ተኸታተልቲ ናይዛ ቻነል ከመስግኖም ፈቱ ማለት እዩ። ኣብ ዝመፅእ ብካልእ መደብን ብካልእ ፕሮግራምን ክሳብ ንምለሰኩም ኩልና ኣብዚ ዘለና እግዚኣብሔር ኣምላኽ ሰላም ቅሳነት ይሃብና።